በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ናይ እግዚአብሔር ቤተሰብ ተኸታተልቲ ፍኖተ አበው ፍጹም ሰላም ናይ ክርስቶስ ከመይ ቀኒኹም። እግዚአብሔር ቅዱስ ፈቓዱ ኮይኑ ለሙን በሰዓት እዚ ቅዱስ ቃል እግዚአብሔር መበገስ ጌርና ንሓድሕድና ክንመዓዓድን ክንመኻኸርን ዕድል ስለ ዝሃበና እግዚአብሔር ነዚ ግዜ እውን ክውን ስለ ዝገበረልና ልዑል ኣምላኽና ዝኸበረን ተመስገነን ይኹን። ባርከስ ናይ ሎም ማዓንቲ ከምቲ ልሙድ ካብ ዘን ዝሓለፋ 3-4 ቪድዮታት ብፍላይ ኣብ ጉዳይ ናብራን ሓዳርን ዝምልከት ብዙሓት ወገናት ኣሕዋትና ኣሓትናን ብውሽጥን ብደገን ብቴሌፎንን ከይተረፈ ብዙሕ ሕቶታት ክመፅቀኒ ማለት እዩ። ካብቲ ገለገለ ሕቶታት ብፍላይ ተደጋጋሚ ንዝኾነ ካብ ንኹሉ በብውልቂ ዝምልስ ብምባል ንዓና ክጠቅም ይኽእል እዩ ብምባል ሰለስተ ሕቶታት መሪፅ ኣምፅአ ዘለኹ ማለት እዩ። ምናልባት ናብቲ ሕቶታት እንተደኣ ኸድና እቲ ቀዳማይ እንታይ ዝብል ተደጋጋሚ ትመፅእ ዘላ ሕቶ ብፍላይ ድሕሪ ነዊሕ ግዜ ሌላ ድሕሪ ምግባርና ብሓደ ክንጓዓዝ ድሕሪ ምፅናሕና ወድን ጓልን ምዃኖም እዮም። ክልቴና ተኣማሚናን ተፋቲናን ንነዊሕ ፀኒሕና ንሓዳር ራእይ ከም ዘለና ብግልፂ ተነጋጊርና ክሳባ ቤተሰብን ፈተውትን በፂሑ ንሓዳር እውን መደብ ተገይሩ እንተኾነ ግን ከምዚ ሕጂ ንሰምዖ ዘለና እቲ ትምህርቲ ድንግል ንዝኾነ ተክሊል ይፍፀመሉ ድንግል ንዘይኮነ ግን ተክሊል ኣይፍፀመሉን ዝብር ትምህርቲ ኣሎ እሞ ስለዚ እንታይ ምግባር ይሓይሽ ወይ እንታይ ክንገብር ክንፈላለ ዶ ዝብል ሓደ ሕቶ ተደጋጋሚ ካብ ኣሕዋትን ኣሓትን መፂ ማለት እዩ። ብፍላይ እዚኣ እቲ ካልኣይ ድማ ካልኣይ ትመስላ ተደጋጋሚ ትሕቶ ሓደ ወዲ ተባዕታይ ወሊዱ ንዝመፀ ምስ ሓንቲ ድንግል ክምርዖ ይኽእል ድዩ ወይ ድማ ሓንቲ ጓል ኣንሰይቲ ወሊዳ ንዝፀንሐት ምስ ሓደ ድንግል ክትምርዖ ትኽእል ድያ ዝብል እዚኣ እውን ብካልኣይ ደረጃ ተደጋጋሚ ትሕቶ ክትመፅእ ዝቐኒት እያ። እዛ ሳልሰይቲ ብዙሕ ኣይኮነትን ውሕዳት ሕቶታት የን መፅን ግን እስኪ ንሰብ ንሓበሬታ ክትጠቅም ትኽእል እያ ብምባል ተኣሽሙ ኣምፅ እያ ዘለኹ ማለት እዩ። ኣባሊገ እንተደኣ ኮይንካ ወይ ኣብ መንጎ ኣባሊገ ዝተተሓሓዙ ስድራ ቤት ወይ ቆልዑ ንሓድሕዶም ክመርዓው ይኽእሉ ድዮም ዘይከኣል እንተደኣ ኮይኑኸ ክሳብ ክንደይ ወለዶ ዝብል ሕቶ መፅአን ማለት እዩ። እዚኣተን ንሓፈሻዊ ኣፍልጦ ክኾነናን እንደገና ንሓድሕድናውን ክንመዓዓድ ስለ ዝግባኣና ነ ኣምፅ እየን። ኣብዝ ሓለፈ ትምህርቲ ከም ዝረኣናዮ ሓደ ሰብ ቅድሚ መርዓ ክገብሮ ዝግብኦ ምድላዋት እንተ ደኣ ተሓፂው ምፍልላይ ተኽእሎ ኣሎ ድ የለን፣ እንተ ደኣ ተመርዒ ኸ ምፍልላይ ተኽእሎ ኣሎ ድ የለን፣ እንተልዩ ኸ ብኸመይ መንገዲ ሰብ ክንደይ ግዜ ክምርዖ ይኽእል፣ ብናይ ቤተ ክርስትያን ስርዓት ማለት እዩ እግዚኣብሄር ከ ኣብ ናይ ሰብ ኪዳን እንታይ ዓይነት ኣረኣእያ ኣለዎ ወይ ናይ እግዚኣብሄር ውሳነ ከመይ እዩ ንዝብል ብስፍሕ ዝበለ መንገዲ ኣብ ዝሓለፈ ኩላተንተን ቪድዮታት እንተ ደኣ ርእናየን ካብኣተን ብዙሕ ምኽርን ወይ ትምህርትን ክንረክብ ንኽእል ኢና። ስለዚ ናብዚ ሕቶ እዚ ክመፅእ ክልተ ሰብ ተላልዮም እዚኣ ክትኮነኒያ እዚ ክኾነኒ እዩ ናይ መፃኢ ህወተይ ተባሂሎም ሓዳር ንምምስራት ብዙሕ ፍቕራዊ ህወት ኣሕሊፎም ብሓደ ክነብሩ ወሲኖም ስድራ ቤት ፈሊጡ ናብ መርዓ ዝቀረበ መንገድታት ዝኸደ እንተ ደኣ ኮይኑ ኣብዚ ሰዓት እዚ እንታይ ክንገብር ኣለና ዝበሃል ነገራት ኣሎ ማለት እዩ። ተደጋጋሚ ትሕቶም ሕጂ ኣብዚ ነገር ክንፈልጦ ዝግባኣና እንታይ እዩ ቅድሚ ናብቲ መልሲ ምሕላፈይ ኣቐዲመን ካብቲ ናይ ዝሓለፈ ቪድዮ ንምዝኽኻር ዝኣክል ክነግረኩም ስርዓተ ተክሊል ዝበሃል ማለት ቃል ኪዳን ብስርዓተ ተክሊል ዝእሰር ከመይ እዩ እንተደ ኢልና ሓደ ወድን ሓንቲ ጓልን ክልቲኦም ብንፅህና ወይ ብቅድስና ድንግልንኦም ሓልዮም ዝፀንሑ ሰባት እዚኦም መወዳእታ ቃል ኪዳን ክኣስሩ ከለዉ ብስርዓተ ተኽሊል ፍሉይ ፀሎት ናይ ክብሪ ፀሎት ናይቶም ነቶም ደናገል ዝግባእ ቀለቤቶም ክዳኖም ካቦኦም እቲ ኣኽሊሎም ፍሉይ ፀሎት ተገይሩሎም እዞም ሰባት እዚኣቶም በዚ ክብሪ ናይ ቤተክርስትያን ቃል ኪዳኖም ክኣስሩ ከም ዘለዎም ቤተክርስትያን ደንጊጋ ማለት እዩ ወይ ወሲና። ካብኡ ሓሊፉ ግን ክልቲኦም ድንግልና ምስ ዘይህልዎም ወይ
ሓዲኦምን ድንግል ኮይኖም ሓዲኦም ድንግልና ምዘይህልዎም እዚ ስርዓተ ተክሊል ኣይግባእን እዩ ማለት እዩ። እንታይ ደኣ ከምቲ ንቡር ከምቲ ኩሉ ሰብ ካሊእ ማለት እዩ ብቅዱስ ቁርባን ተነሲሖም ማለት እዩ። ቅዱስ ቁርባን ገይሮም ተቐቢሎም ስጋንዶምን ቆሪቦም ኪዳኖም ክኣስሩ ናብሮኦም ክጅምሩ እዚ ቤተክርስትያን ከም ካልኣይ ደረጃ ዘዳለወቶ ነገር ማለት እዩ። እጅቲ ፀሎተ ተክሊል ዝበሃል ንሱ የለን፣ ግን ብቅዱስ ቁርባን ተቐቢሎም ኪዳን ክኣስሩ ናብሮኦም ክምስርቱ ኣብ ቤተ ክርስትያን ወይ ኣብ ቤት መቅደስ ኣትዮም ብጉባኤ መልክዕ ሓዳሮም ክፍልሙ እዚ ናይ ቤተ ክርስትያን ካልኣይ ስራሕ ማለት እዩ። እንተ ደኣ ድንግልና ዘይብሎም ኮይኖም ብተክሊል ዘይግበር እንተኮይኑ ሓደ፣ ቅዱስ ቁርባን ዘይቆርቡ እንተ ደኣ ኮይኖም ክልተ፣ ቤት መቅደስ ምእታው ኣገዳሲ ይኮነ ነዞም ሰባት እዚኣቶም ንምንታይ ዘይቅበሉ እንተ ደኣ ኮይኖም ንምንታይ ኣብኡ ክኣስረው? ስለዚ ኣብ ኣዳራሽ ወይ ኣብ ዓውደ ምሕረት ናይ ቤተ ክርስትያን ኣብቲ ዳሶም ኣቦታት ፍሉይ ፀሎት ታእሽም ገይሮም ክገብርሎም ፀገም ዘለዎ ኣይኮነን ማለት እዩ። ግድን ቤት መቅደስ ንካሜራ ንስእሊ ንገሌልካ ዝግበር ነገር ብዙሕ ተቐባልነት ዘለዎ ነገር ኣይኮነን ማለት እዩ። ስለዚ እንታይ ክብል ስለ ዝደሉ ኸ እዞም ክልተ ኣሕዋት ንኣብነት እንተ ደኣ ወሲድና ከም ክልተ ኣሕዋት ሓደ ወድን ሓንቲ ጓልን ነዊሕ ፀኒሖም ንመርዓ ዝቐረቡ ሰባት ክልተ ኣማራፂታት ኣሎ። እዚ ሓደ ኣማራፂ ከምዚ ኣቐዲመ ዝገለፅኩ ንኣብነት ሓደ ድንግል ዘይኮነ እቲ ሓንቲ ድንግል እንተ ደኣ ኮይና እታ ድንግል ዝኾነት ኖ ኣነ ብስርዓተ ተክሊል እየ ዝደሊ፣ ስለዚ ንስኻ ድንግልና ስለ ዘይብልካ ተባሂሎም እንተ ደኣ በዚ ነገር እዚ ክሰማምዑ ዘይክኢሎም ዝኣሰርዎ ኪዳን ስለ ዘየለ ንክልቲኦም ዝጠምር ቃል ክሳብ ዘየለ ወይ ኪዳን ሕጋዊ ነገር ክሳብ ዘየለ ብናይ ክልቲኦም ምርድዳ ዝደለይዎ ነገር ክውስኑ ምርጭኦም ናቶም ንዕኦም ይምልከት ማለት እዩ። ካብዚ ሓሊፉ ግን ብሰንኪ ድንግልና ዘይብልክ ወይ ድንግልና ዘይብልካ ተባሂሉ ካብ ዝፈላለዩ እሞ ከዓ እዚኣ ንዓይ ትኾነኒያ እዚ ንዓይ ይኾነኒኦም ኢሎም ተኣማሚኖም ነዊሕ ተፀናኒዖም ተዋሓሒጦም መንፈሳዊ ሂወቶም ክርስትናዊ ሂወቶም ብሓደ ተላዚቦም ይኸዱ ንዝፀንሑ ኣብ ቤተሰብ ኣብ ማሕበራዊ ሂወት ንዝበፅሐ ነገር እቲ ዝዓበየ ነገር ናይ መፃኢ ሂወት ዓብዪ ነገር ስለ ዝኾነ በቲ ዓብዪ ዝኾነ ምስጢር ክልቲኦም ኣብ ንስሓ ቀሪቦም ኣብ ኣበ ነብሲ ቀሪቦም ቅዱስ ቁርባን ቅዱስ ስጋን ደምን ብምውሳድ ኣብ ቤተ ክርስትያን ወግዓዊ ዝኾነ ብስርዓተ ናይ ቤተ ክርስትያን ኪዳኖምን ሓዳሮምን ክገብሩ ተኽእሉ ኣሎ ማለት እዩ። ስለዚ እቲ ክልተ ምርጫታት ንዕኦም ይምልከት ማለት እዩ። ብዝበለፀ ግን ክልቲኦም እንተ ደኣ ተፀናኒዖም ናይ መጻኢ ክትኮነኒ ናይ መጻኢ ክኾነኒ ተባሂሉ ነዊሕ ተጓዒዞም ኣብ ቤተሰብ በፅሒ በዚ ፍቕራዊ መንገዲ እንተ ደኣ ዝኽየድ ፀኒሑ እታ እግዚኣብሄር ዘዳለዎ ትልካ ወይቲ እግዚኣብሄር ዘዳለወልኪ ንሱ ክኸውን ስለ ዝኽእል ማለት እዩ። ክልቴኻ በቲ ዝሓለፈ መንገዲ ንስሓ ዘድልዮ ጉዳያት ተነሲሕካ ኣብ ኣበ ነብሲ ቀሪብካ ብቅዱስ ስጋን ብክቡር ደምን ሓዳርካን ናብረኻን ከተካይድ እዚ ቤተ ክርስትያን ዘዳለወቶን ዝፈቐደቶን መንገዲ እዩ ማለት እዩ። ስለዚ ግድን ኣይኮነን ክፋላለ ዘለዎ ንማለት እንተ ደኣ ዘይተረዳድኦም እቲ ሓደ ኣይወሓጠለይን እዩ ዝብል ወይ ሓንቲ ኣይወሓጠለይን እዩ ትብል ተደኣ ኮይና ግን ብናይ ክልቲኦም መረዳዳ ግልፂ ብዝኾነ መንገዲ ክፈላለዩ ይኽእሉ እዮም ብናቶም ድሌት ማለት እዩ። ኣብዚ ሰዓት እዚ ግን ከምቲ ኣቐዲምና ኣብ ዝሓለፈ ትምህርቲ እውን ዝገለፅክዎ ኣብ ብፍላይ ኣብ ግዜ ሕፀ ንዘሎ ተሓፅስ ንዘይ ነቲ ሕፅየ ገዲፈ ንካሊእ ክምርዖ ይኽእል ዶ ወይ ነታ ሕፅተይ ገዲፈ ንካሊእ ክምርዖ ይኽእል ዶ ዝበሃል ነገር እዚ እውን ዝተኣሰረ ነገር የለን፣ ኪዳን ዝተኣሰረ ነገር የለን። ግን ኣብ ግዜ ሕፀ ብፍትወት ድዩ ናይ ፍቕሪ ድዩ ዝኾነ ነገር ናይ መርኣያ ድዩ ዝተዋህበ ገፀ በረኸት ወይ ዝኾነ ነገር ህያባት ክህሉ ይኽእል እዩ። ስለዚ ነቲ ዕዳኻ ከፊልካ መሊስካ ሓረ ክትከውን ኣብዝ ሓለፈ እዋን ብናይ ኣቦታት ትምህርቲ ኣብ ፍትሓ ነገስቲ መበገሲ ጌርና ተማሂርና እዮ ነርና ማለት እዩ። ኣይኮነ እንዶ ነቲ ገዲፉ ናብ ካሊእ ንክምርዖስ ክምንኩስ ንዝደለየ እኳ ኣነ ምንኩስና ክኸይድ እየ እሞ ኢሉ እንተ ደኣ ነቲ ናብ ሓዳርን ወይ ናብ ሕፅቱ ናብ ካሊእ እንተ ደኣ ኸይዱ ወፃኢታት ዝገበሮ ነገር እንተ ደኣ ኣልዩ ከፍ ኢሉ መሊሱ እዩ ክኸይድ ከም ዘለዎ ኣቦታት ነጊሮምና ማለት እዩ። ናብቲ ካልኣይ ሕቶ እንተ ደኣ መፅ እውን ብዙሕ ዝፍለ ኣይኮነን፣ ግን ተደጋጋሚ ሕቶ እዚኣ እውን ካብ ብዙሓት ኣሓትን ኣሕዋትን ንዝመፀት እያ። ሓንቲ ሰብ ወሊዳ ፀኒሓ ምስ ሓደ ድንግል ክትምርዖ ወይ ሓደ ወዲ
ወሊዱ ጸኒዑ ምስ ሓንቲ ድንግል ክምርዖ ይፍቀድ እዩ ዝበሃል ነገራት ኣሎ። እዚ እውን እንታይ እዩ? ከምቲ ኣቐዲመ ዝገለጽክዎ ኩሉ ግዜ ቃል ኪዳን ከይኣሰርካ ሕጋዊ ዝኾነ ነገር መውስቦ ከይተመስረተ ከሎ ዝግበር ዓይነት መውስቦ ዝግበር ዓይነት ዝምድናን ርክባትን ክልኩሉ ዝሙት ብሕፅር ዝበለ ቋንቋ ቆልዓ ትውለድ ኣይትውለድ ብዘየገድስ፣ ቆልዓ ይውለድ ኣይውለድ ብዘየገድስ፣ ምስ ካሊእ እንተ ደኣ ተራኺቡ ፀኒሑ እዚ ዝሙት። ስለዚ ምስ ድንግል ክምርዖ ይከኣል ድዩ ንዝበሃል ነገር ተኩለታት ኣሎ ይፍቀድ። ከመይ እንተዳኢልና እቲ ኣብ ዝሙት ዝፀንሐ ወይ እቲ ወሊዱ ዝፀንሐ ወይ ተጋጊኡ ንዝፀንሐ ምስ ኣበ ነፍሲ ምስ ቤተ ክርስትያን ተረዳድዩ ግቡእ ንስሓ ወሲዱ ወይ ታጓለ ንሰይቲ ወሊዳ ፀንሐት ወይ ድንግልና ዘጥፈት ንስሓ ወሲዳ ናይቲ ዝሙት ነገር ኩሉ ኣብ ቅድሚ እግዚኣብሔር ተጣዒሳ ተነሲሓ ምስ ኣበ ነፍሲ ምስ ቤተ ክርስትያን ተራኺባ በዚ መንገዲ እዚ ምስቲ ንዓዓ ዝመረፀቶ ወይ ምስቲ ንዕኡ ዝመረፃ ክልቲኦም ብሓዳር ብናብራ ክኸዱ ይኽእሉ እዮም። ኣብዚ ሰዓት እዚ ግን ከምቲ ኣቐዲመ ዝገለፅኮ እቲ ተክሊል ዝበሃል ምስጢር ኣይፍፀምን እዩ። ምክንያቱ ተክሊል ኩሉ ግዜ እዛ ፀሎተ ተክሊል ወይ ስርዓተ ተክሊል ደናግል ንዝፀንሑ ጥራሕ ትፍቀድ ማለት እዩ። ካብኡ ሓሊፉ ግን እዞም ክልተ ንብሎም ዘለና ቅዱስ ቁርባን ተቐቢሎም ብስርዓተ ናይ ቤተ ክርስትያን ናብሮኦም ክምስርቱ ይከኣል እዩ። ኣብዚ ሓደሓደ ግዜ ፀገማት ዝረኣይ እንታይ ኣሎ? ኣብ ግዜ ንስሓ ዝግበር ጌጋታት ወይ ጉድለታት ኣሎ። ብዙሓት ኣሕዋትና ውላድ ዘለዎም ወይ ድማ ውላድ ዘይብሎም ደናግል ዘይኮኑ፣ ገሊአን ኣሓትና ድማ ውላድ ዘለዎን ድንግልና እውን ዘይሓዛ ምስ ኣበ ነፍሲ ከይዶም ክዘራረቡ ወይ ክቐርቡ ከለዉ ደናግል ኮይኖም ዝቐርቡ ኣጋጣሚታት ኣሎ። ክልቲኦም ደናግል ኮይኖም ነቲ ተክሊል ስርዓት ተክሊል ንክፍፀመሎም ማለት እቲ ቃል ኪዳኖም ብተክሊል ምእንቲ ክፍፀም ደናግል መሲሎም ንካህን ቀሪቦም ሓዳሮም ዝጅምርሎ ማለት እዚ ብጣዕሚ ፅያፍ እዩ፣ ብጣዕሚ ዝገርም እዩ ማለት እዩ። ስለምንታይ እንተደኣልና ምናልባት ነቲ ሰብ ነደናግሮ ዘለና ይመስለና፣ ንእግዚኣብሔር ኢና ነደናግር ዘለና። እዚ መንገዲ እዚ ብናይ እግዚኣብሔር ዓይኒ ኣዝዩ ፅያፍ እዩ። ሓደሓደ ግዜ እኮ እቲ ዝገርም ነገር ማለት እንታይ እዩ? ንመሓዛኺ ክትነግርያ ከለኺ ምስ ካሊእ ሰብ ከምዝተራኸብክ ዘይሓፈርክስ ወይ ድማ ንስኻ ምስ ዕሩክትኻ ኮንካ ንጓል ንሰይቲ ከምዝተራኸብካ ድንግልና ከምዘፍረስካ ወዘተ ዝኣመሰለ ዕላላት እንዳዕለልካ ከለኻ ኣብ ቅድሚ ካህን ኮንካ ነዚ ነገር እዚ እሞ ካብ ምሕረት ንምርካብ ካብ እግዚኣብሔር ፈውሲ ንምርካብ ሕድገት ሓጢኣት ንምርካብ ኣብ ቅድሚ ካህን ኬድካ ምዝራብ እንታይ ዝሕፍር ነብሩ ኣለዎ? ንኻሊእ እኳ ኣብ ኣደባባያት ኣብ እንዳሻታት ኮፍ ኢልና ቡን እንዳሰተየ ሰብ ዘዕልሎ ዘሎ ማለት እዩ። ስለዚ እዚ ነገራት እዚ ብጣዕሚ ኣብ ሕብረተሰብና ምስትውዓል ዘድልዮ ስለ ዝኾነ ካብዚ ምትላል እዚ ነፃ ክንከውን እግዚኣብሔር ምስትውዓል ይሃበና። ልዕሊ ዝኾነ ይኹን ፍርሃት እግዚኣብሔር ምስ ዝሓደረና ኢና ነዚ ነገር ከነወግዶ ንኽእል ማለት እዩ። ሳልሳይ ናብቲ ናይ ኣባሊገ ጉዳይ ማለት እዩ። ብዙሕ ሕቶ ኣይኮነን፣ ተወሰና ሕቶታትን ብዛዕባ እዚአን መፅናኒ ቆረብን ማለት እዩ። ግን እቲ ሕብረተሰብና ክፈልጥ ስለ ዘለዎ የ ኣምፅያ ማለት እዩ። ብዛዕባ ኣባሊገ ማለት እዩ ወይ ሓደ ባሊገ ክርስትና ምስ ተጠመቐ ወይ ጥምቀት ምስ ተጠመቐ ሓደ ሰብ ሓደ ህፃን ኣባሊገ ኮይኑ ዝሕዘሎ። ስለዚ እቲ ኣባሊገ ዝተተሓዙ ሰባት ንሕዋቶም ንሓድሕዶም ክዋሰቡ ኣይክእልን እዮም ማለት እዩ። ንኣብነት ኣባሊገ ዝተተሓዘት ሓዉ ነቲ ሓደ ነታ ኣባሊገኣ ዝኾነት ሓዋ ክትምርዖ ይትኽእለን እዮም። ወይ ክልተ ወዳት ኣባሊገ ምስ ተተሓሓዙ ናይቲ ሓንቲ ሓፍቱ ነቲ ሓደ ወዲ ንዕኡ ክማርዓዉ ኣይክእሉን እዮም ማለት እዩ። ስለዚ በዚ ናይ ክሮስ ወይ ዝተመሳቐለ መንገዲ ክልቲኡ እንተተሓሒዝናዮ ማለት እዩ እዚኣቶም ክልቲኦም ኣብ ንሓድ ሕዶም ይኹን ወይ ኣብቲ ምስ ሓዎም ወይ ምስ ሓፍቱ ወይ ምስ ሓፍታ ክምርዐው ኣይፍቀድን እዩ። ስለምንታይ እንተደኣ ኢሉ እዚኦም ድሮ ኣሕዋት ቤተሰብ ኮይኖም እዮም። በቲ ናይ ስጋዊ መንገዲ ብናይ ስጋ ነገር ክሳብ ሸውዓተ ይፍቀድ ማለት ክሳብ ሽዱሽተ ወለዶ ክልኩል እዩ። ኣብ ሻውዓይ ወለዶ ግን ፍቕድ እዩ ማለት እዩ። ካብ ሻውዓይ ንላዕሊ ሻውዓይ ወለዶ መውስቦ ይፍቀድ እዩ ብናይ ስጋ ዝምድና እንተደሃል እዩ።
ኣብዚ ነገር እዚ ግን ምናልባት ኣብዚ እውን እግዚኣብሔር ኣብ ዝፈቐዶ ብመዓልቲ ምፃ ይኸውን ክሳብ 3-6 ኢሉ እዩ ዝኸፋፍሎ ኣቦታት። ግን እዚ 3 ኣብ 4 ዝፍቀድ ዝብሎ ኣብ ገለገለ ኣዝዩ ክርስትና ኣብ ዝወሓደሉ ሰብ እምነቱ ካብ ዝኽሕድ ወይ ናብ ካሊእ ፓጋንስ ወይ ናብ ካሊእ ኣምልኽቲ ካብ ክርስትና ወፃኢ ንዘለዉ ኣምልኮታት ናብኡ ካብ ዝኸይድ ተባሂሉ ብፍላይ ኣብቲ ናይ ቀደም ዘመን ግኑ ናብ ዝነበረሉ ኣብ በዓል ግብፂ ኣብ በዓል ሶርያ ኣብ ዝረኣየሉ ዝነበረ ፕሪኮንዲሽንስ ኣቐሚጦም ወይ ቅድሚ ኩነታት ኣቐሚጦም ኣቦታ ዘቐመጡ ሕግታት ኣሎ። በቲ ኮይኑ በቲ ግን ኣብ ሕብረተሰብና ብፍላይ ወላ ሓንቲ ፀገም ስለዘየለ ንሓድ ሕዱ ክዋ ሰብ ሙሉእ ዓቕሚ ሰብን ሙሉእ ግዜን ሰብን ቦታን ስለ ዘሎ እቲ 7 ወለዶ እዩ ተግባራዊ ዝኸውን ኣባና ማለት እዩ። ስለዚ እንታይ ክብል ስለዝደለኹ እየ ብወለዶ ብስጋ ዝተተሓዘ ክሳብ 7 እዩ። በዚ ናይ ኣባሊገ ድማ ብነፍሲ ኣሕዋት እዮም ማለት እዩ። ብስጋ ዋላ እኳ ብሓረግ እንተዘይኮነ ብመንፈስ ኣሕዋት ኮይኖም ኣለዉ ማለት እዩ። ስለዚ ኣብ መንጎ እቲ ቤተሰብ ኣብ ንሓድሕዶም ቶም ኣባሊጋ ዝተተሓዙ ቲያጓል ነቲ ጓል ኣባሊጋ ክትሕዝ ከላ ንሓዋት ያ ክትምርዖ ይትኽእለን እያ ወይ ወዲ ምስ ወዲ ኣባሊጋ ክተሓሓዙ ከለዉ እዚ ወዲ ነዚ ሓፍቱ ነዚ ነታ ኣባሊጋ ዝሓዞ ሓፍቱ ክምርዓው ኣይክእሉን እዮም ማለት እዩ። እዚኦም ኣሕዋት ኮይኖም ኣለዉ ብመንፈስ ማለት እዩ፣ ቤተሰብ ኮይኖም ኣለዉ። ኣቦታት እንታይ እዮም ዝብልዎ? ብፍላይ ኣብ ፍትሓ ነገስት ምዕራፍ 24 ካብ 847 ክሳብ 849 ዘሎ ኣብ ካልኣይ ክፍሊ ብግልፂ ገይሮም ኣቐሚጦምዎ ኣለዉ ማለት እዩ። ካብዘን ዝተጠቕሳ እዚኣተን ወፃኢ ግን ኣብዚ ዘይተጠቕሰ ግን ኩልኩል ኣይኮነን ይብል ማለት እዩ። ስለዚ ካብዘን ኣቐዲመ ዝበልክኹ ኣበሊገ ዝተተሓሓዙ ምስ ሓፍቱ ወይ ምስ ሓዋ ወይ ምስ ሓፍታ ወይ ምስ ሓፍቱ ከምዚኦም ዝኣመሰለቲ ርክባት ዝምድናታት ኣይፍቀድን እዩ። ኣብዚ ዘይተጠቕሰ ነገር ግን ክምርዓው ይኽእል እዮም ማለት እዩ። ስለዚ ከምቲ ናይ ስጋ 7 ወለዶ ክፀንሓሎ ገለ ዝበሃል ከምኡ ኣይኮነን። ኣብዚ ግልፂ ዝኾነ ርድኢት ክህልወና ክኽእል ኣለዎ ማለት እዩ። ስለዚ ናይ ሎም ዓንቲ ኣዳልያ ዝነበርኩ ትምህርቲ ነዚኣ ትመስል ማዕዳ ማለት እዩ። ብዙሓት ኣሕዋት ወገናት ሕቶ ክትሓቱ ትደልዩ ብዙሓት ኣለኹም ማለት እዩ። ተደጋጋሚ ብምንታይ ክንረክበካ ዝብል ሓደ ኣብቲ ናይ ፌስቡክ ናተይ ካሳሁን ኢኤም ኢልኩም ክደልዩኒ ትኽእሉ ማለት እዩ። ኣብቲ ናይ ፕራይቬት ፌስቡክ ናተይ ወይ ድማ ኣብቲ ፌስቡክ ፔጅ fb.me ኢልኩም ፍኖተ ኣበው ዶት ካሳሁን ማለት እዩ። ኣት ፍኖተ ኣበው ዶት ካሳሁን ምስ ዳብል ኤስ ማለት እዩ። በዚ ኣጌርኩም ክትረኽቡኒ ፀገም ዘለዎ ኣይኮነን ማለት እዩ። ስለ ዝነበረና ግዜ እግዚኣብሄር ዝኸበረን ዘተመስገነን ይኹን። ናይ ቅድስቲ ድንግል ማርያም ማላድነት ናይ ቅዱሳን ረድኤት ምስክልና ይኹ። ሰላም ዝኸበርኩም ተኸታተልቲ ፍኖተ ኣበው፣ እዚ መደብ እዚ እዚ ቻነል እዚ መንፈሳዊ ትምህርትን መንፈሳዊ ምክርታትን ዝመሓላለፈሉ ቻነል ስለ ዝኾነ እቶም ሓደሽቲ ንዝኾንኩም ሳብስክራይብ ብምግባር ቀጻሊ ንዝወፅእ ትምህርቲ ክትከታተሉ ነቲ ዝሰማዕናዮ ድማ ንሰባት ከነስምዕን ከነፍልጥን መንፈሳዊ ሓላፍነትና ስለ ዝኾነ እዚ ትምህርቲ ሼር ብምግባር ናብ ካልኦት ንካልኦት ክትካፍሉ ብፍቅሪ ኣምላኽ ንምሕፀነኩም።